መስትያት ቤትና የቀይ ባህር ጉዳይ ለኢትዮጵያ የህልውና ጉዳይ ነው። ብልጽግና ኖረ አልኖረ፣ ይሄ ምክር ቤት ኖረ አልኖረ 130 ሚሊዮን ህዝብ፣ ኢኮኖሚው እያደገ ያለ ህዝብ፣ መለወጥና ከድህነት መውጣት የሚፈልግ ህዝብ ጫፉ ተሰምሮለት ተዘግቶ እስር ቤት ሊቀመጥ አይችልም። ሰላም ከመይ ትውዕሉ ክቡራት ተኸታተልትና ሎሚ 20 መጋቢት 2025 ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ ኣብ መበል 21 ምዱብ ኣኼባ ቤት ምኽሪ ተወከልቲ ህዝቢ ኢትዮጵያ ኣብ ዛዕባ ዝተፈላለዩ ጉዳያት ሰፊሕ መግለጺ ሂቡ ካብ ኣባላት ቤት ምኽሪ ንዝቐረብሉ ሕቶታት እውን መሊሱ። ካብቶም ሎሚ ኣብ ባይቶ ኢትዮጵያ ዝተላዕሉ ጉዳያት ነቶም ንዓና ዘገድሱ ክንርኢ ኢና። አብይ አሕመድ ሎሚ ኣብ ዛዕባ ዲፕሎማስን ቀይሕ ባሕርን ከም ዝኽብል ተዛሪብሎ። ብዛዕባ ኣፍ ደገ ባሕሪ ምዝራብ ከም ነውሪ ዝቁፀረሉ ዘመን ኣብቂዑ እዩ። ብዛዕባ እዚ ጉዳይ ምስ ዓለም ክንዛረብ ከለና ቁኑዕ እዩ። ኣብዛ ምድሪ ክንድናትኩም ቁፅሪ ህዝቢ ዘለዋ ዝኾነት ዓባይ ሃገር ናይ ባሕሪ ኣፍ ደገ ዘይብላ የላን። ኮይኑ ግን ነዚ ንምርካብ ብዝርርብ ክኸውን ኣለዎ። ናብ ኩናት ክትኣትዉ የብልኩምን እዮም ዝብሉና እምበር ኣየድልየኩምን እዩ ዝብሉ ዳርጋ የለውን። እዚ ከዓ ንኢትዮጵያ ዓብ ዓወት እዩ። ብዛዕባ ፈለግ ኣባይን ቀይሕ ባሕርን ምዝርራብ ይከኣል እዩ። በዞም ሃብቲ እዚኦም ብሓባር ናይ ምጥቃም ዝብል ስነ ሓሳብ ግልጽ እናኾነ መጺሎ ገለገለ ሰባት መንግስቲ ኢትዮጵያ ንጉዳይ ቀይሕ ባሕሪ ዘልዓሎ ንኣጀንዳ መፍጠሪ ንፖለቲካ ወይ ንምርጫ እዩ እናበሉ ክሓምዩ ይስምዑ እዮም። እዚ ሕሜታ እዚ ግን ማይ ኣይዕቁርን እዩ። ናይ ኢትዮጵያ ናይ ወደብን ኣፍ ደገ ባሕርን ሕቶ ቅድሚ 15 ዓመታት ብዝተፈላለየ መንገዲ ክንዘራረበሉ ፀናሕና ጉዳይ እኳ እንተኾነ ቅድሚ 5-6 ዓመታት ግን ብመንግስቲ ደረጃ ካብ ምዝራብና ንላዕሊ ኣብቲ ብተኸታታሊ ዝቐርብ ናይ ምድማር መፅሓፍ ቅድሚ 3 ዓመታት ኣቢሉ ኣብ ናይ መወዳእታ ሕታም ናይ ምድማር ትውልዲ ንኣብነት ኣብ ገጽ 240 ብግልፂ ኣብዚ ዛዕባ ዝተጻሕፈ ጽሑፍ ክንረክብ ንኽእል። ኣብ ገጽ 240 ኣብ ናይ ምድማር ትውልዲ መጽሓፍ ናይ ጂኦፖለቲካዊ ጠመተ ለውጢ ዝብል ኣርእስቲ ክትረኽቡ ኢኹም። ኣብኡ ንቀይሕ ባሕርን ፈለግ ኣባይን ከልዕል ጸኒሑ ኣብ ገጽ 245 ኣብ ትሕቲ 2 ማያት ዝብል ዝርዝር ሓበሬታ ተቐሚጡሎ መጽሓፍ እዩ። ቅድሚ 3 ዓመታት እዩ ተሓቲሙ። እዚ መጽሓፍ እዚ ናብ ኩሉ ኣባፂሕናዮ ኢና፣ ንጎረባብቲ ሃገራት እውን ሂብናየን ኢና። ይፈልጥዎ እዮም። ኣብቲ መጽሓፍ መንግስቲ ኢትዮጵያ ጠመትኡ ኣብ ጉዳይ ዞም 2 ማያት ማለት ቀይሕ ባሕርን ፈለግ ኣባይን እንታይ ከም ዝመስል ቅልዕ ዓቢሉ ዘርኢ እዩ። ክቡር ቤት ምኽሪ ክፈልጦ ዘለዎ ጉዳይ እዚ ናይ ቀይሕ ባሕርን ፈለግ ኣባይን ጉዳይ ኣብቲ ቀዳማይ ምድማር ዝተሰመየ መጽሓፍን ኣብቲ ካልኣይ ናይ ምድማር ጉዕዞ ዝብል መጽሓፍን ክሰፍር ኣይደለናዮን። ናይ ትውልዲ ሕቶ ስለ ዝኾነ ኣብቲ ድሒሩ ዝተሓትመ ናይ ምድማር ትውልዲ ዝብል መጽሓፍ እዩ ክሕተም ተገይሩ። ዝመጽእ ትውልዲ ነዚ ጉዳይ ብዕቱብ ርኢዩ መልሲ ክህበሉ እዩ ዝብል እምነት ስለ ዝነበረና ኢና ከዓ ከምኡ ጌርና። እዚ ከዓ ብምስጢር ዝተጻሕፈ ዘይኮነ ኩሉ ክረኽቦ ከም ዝኽእል ኮይኑ ብግልፂ ዝተጻሕፈ ጽሑፍ እዩ። ናይ ቀይሕ ባሕሪ ድሌትና ምስ ኤርትራ፣ ጅቡቲ፣ ኬንያን፣ ሶማልያን ዘጻልእን ዘዋግእን ክኸውን የብሉን። ናይ ሓባር ሃብቲ እዩ፣ ንኹልና እኹል እዩ። ተዘራሪብና ተረዳዲእና ኩሉ ተጠቃሚ ዝኾነሉ መንገዲ ምርካብ ይከኣል እዩ። ሎሚ ቅነ ምስ ኤርትራ ኩናት ክለዓል እዩ ዝብል ፅንፅንታ ይስማዕ ኣሎ። ንመንግስትን ህዝብን ኤርትራ በዚ ኣጋጣሚ ኣብ ቅድሚ ኣባላት ቤት ምኽሪ ደው ኢለ ከረጋግጸሎም ዝፈቱ ኢትዮጵያ ንቀይሕ ባሕሪ ክትብል ንኤርትራ ናይ ምውራር ድሌት የብላን። ዘለዋ ድሌት ንዘራረብ እዩ። ሂብካ ናይ ምቕባል ንህዝቢ ብዝጠቅም ብዕዳጋ ሓሲብና መዕለቢ ክንረኽበሉ ንዘራረብ ንብል ኣለና። ሎሚ ስቕኢልና እንተሓሊፍናዮ ጽባሕ ጸገም ከምጻልና እዩ። ስለዚ ንዝርርብ ደፊርና ንእተዎ እምበር ንዋጋእ ንብል የለናን። ብዙሕ ክስታት እዮም ዝስምዑ፣ እቶም ዝበዝሑ ግን ትርጉም የብሎምን። ህዝቢ ኤርትራ ሓውና እዩ። ህዝቢ ኤርትራ ምስኪን ህዝቢ እዩ። ከም ኢትዮጵያ ክዓቢ ዝሓልም ህዝቢ እውን እዩ። ዘድልዮ ከዓ ልምዓት እምበር ኩናት ኣይኮነን። ሓቢርና ምልማዕን ምስራሕን እምበር ሓደ ነቲ ሓደ ክወግኦ ናትና ትልሚ ይኮነን። ብኻልእ መንገዲ ዝኾነ ሓይሊ ኣብ ልዕሊ ኢትዮጵያ ወራር ፈጺሙ ንዝጀመርናዮ ጉዕዞ ደው ከብለና እዩ ኢልና ብፍጹም ስጋኣት የብልናን፣ ፈጺሙ የብልናን። እዚ ክስመረሉ ኣለዎ። ዝኾነ ኣካል ደፊሩ ኣይክፍትነናን እዩ። ዝኣክል ተዳሊና ስለ ዘለና ዝትንክፈና የለን። ንዳለወሉ ግን ኩናት ደው ንምባል ስለ ዝኾነ
بناتنا تبقسو كينات أيكهلوني كم تفلتوا إثيوبيا مس صومال كتواقع أزبل زرباتات نيرو بخمي كم زفتحنا يوري إخم عم منغو صومالن كينيان تساقم مستفترة زليلنا عب منغو أمزاتنا نحنا إنا نيرنا عب كينات حد سودان ردئت زهابنا نحنا إنا عب دبوب سودان تساقم مستلعلة زليلنا زاتناون نحنا إنا نيرنا مخنياتو عب قودبانان كبابينان سلام كهلو سلندلي كساب حجي مس قرابتي حقرات حانتت إيت توكيسنا عين فلتن نمتاون بخامو خنقصلينا ندلي بزخونه أكال نابانا زمت متخوتاخ كهلو يبلون انت متيغن ملسو حيال كخوني بوغنا ناي كوينات متخوتاخ اي كهلوني ناي قيح بحر غدايغن ني إثيوبيا ناي هلونا غدايو بلصغنا يحلو ايحلو ازبايتوزي يحلو ايحلو 130 مليون حزبي قطبو نعبيز خيزل حزبي كلوطن كاب دخنت كوصن زدل حزبي ጫፍ ዶባት ተሰሚሮምሉ ተዓጽዩ ኣብ እስር ቤት ክነብር ኣይክእልኒ በዚ ምኽንያት ዝኾነ ሰላም ክፈጥር የዝብል ኣካል ወይ ጉጅለ ምስ ኣሕዋትና ብሕጊ ክንዘራረብ ኣብ ንግዲ ኣተኪርና ክንሰርሕ ካልኦት ውን ካባና መታን ክረብሑ ኣቀራርቡና እናበልና ንመላእ ዓለም ጻውዒትና ነቕርብ ኣለና ንሕና ጸገምና ብሰላም ክፍታሕና እንደሊ ናይ ቀይሕ ባሕሪ ጉዳይ ዘይፍታሕ ሕልሚኡ ናይ ርሑቕ ሕልሚኡ እዚ መንግስቲ ከመይሉ ኣብዚ እዋን بزعبا قيح بحري يحسب زبل والكسباتن قجلتاتن يسمعوا عيام أبز عالم بحادة سبت رايزونن تكال ناب مارس كبرري أو أزولو نقرات كورسي إلو نحسبه كابزي ناي 3-4-5-6 كيلومتر رحكات رح زولو قيح بحري نمتنكاف عين حل من مالت زكا علي مسلنن نحنا حلمتينا حلمنا خاء بلتسقناي حلمنا لمعات وتسئيتن عبيتني إذا خا نبيننا زي كونه مس أفريقيا حبيرنا معبايو كبرات تخاتلتنا إذا سمعوا تنحكم قدم مينستر إثيوبيا أبي أحمد لومي نقيح بحر أملكيتو مس وكلت حزب إثيوبيا أبي 20 حدا مدب أخيبا بيت مخري كاب استزاربو استوستينيرو كابز حليفو أبي أحمد أبي قداي أزراربي ناي بريتوريا سممعون سفيح مبرهي هيبولا سممع بريتوريا ملؤ بملؤ تفصامي انت زي كوينو بقندو حزب تግራዩ ዝህሰዝ በለ أبي أحمد بتوع المسرات نجيزاوي من محدار كل التجراي كمرحو تصنحو جيتاتشو ردان جنرالات تادسو ردان صادقانن امسكينو ازوم ستقصو مراحتي اب اوان كينات قدم يلنا ننقفهم زنبرنا دا يخون امبر سلام نخمصن اب زنز حلفه خلت عامتات داغماي كينات نخيل لعلن زكا علم سلاز تصعرو مسغانا يغبؤم يو كبل ابي تزاريبو بمسرت تسممع زوم مراحتي نخلت عامتات سلطان صنحهم كوينو حدما سلطانهم كساب اوان مرجان حدا عامت كناواح كم زخونه يخون امبر ناي سبات مقيار كهلو كم زخلون ابي احمد امنا له مقالو اتنبيه له منسيات تግራይ حجون انتخونه ابي وتدرنا تتحيزهم አለው كم وعل بريتوريا مسرت جن تسنابيتهم ናብ ተሐድሶ አትዮም ውልቃዊ ህይወቶም ክመርሑ ይዝግብኦም ነይሩ እዚ ግን ተፈጻሚ ክኸውን ኣይከኣለን ናይ መንግስቲ ባጀት ሕጅውን እንተኾነ ንቐለብ እዞም ገና ኣብ ሰራዊት ዘለው ተጋሪኡ ዝውዕል ዘሎ ስለዚ ዕንቅፋት ኣለና ዝበለ ኣቢ ነቶም ሕጅውን ነገራት ብኹናት ክፈትሑ ዝህቅኑ ሓይልታት ቀደም ኣይዋፅአን ሎምውን ኣይከዋፅእን እዩ ስለዚ ተረጋግኡ ክሳብ ሕጂ ስቕ ዝበልና ንሰላም ዕድል ክንህብ ኢልና ኢና ክብል ምኽሪ ሂቡ اتنا استاد 3 ساعات زوسد اخيبا بزيكا اب ጉዳይ ቀይሕ ባሕርን ስምምዕ ፕሪቶሪያን اب ካልኦት ዛዕባታቱን ዘተኮረ ኢነሩ ኢትዮጵያ ብውሽጣዊ ዓቕማ ክትሃንጾ ጸንሐት ዓቢ ናይ ሕዳሴ ዲጋ ድሕሪ 6 ኣዋርሕ ሓቢሉ ከመረቕ ከም ዝኽእል ኣቢ ኣሕመድ ሎሚ ቅድሚ ቀትሪ ንህዝቡ ኣበሲሩ ኣሎ ክቡራት ተኸታተልቲ መስትያት ቤትና ንሎሚ ዘዳለናልኩም ትሕዝቶ ኣብዚ ዛሲምና ኣለና ጽባሕ ብኻልእ ኣርስቲ ክንራኸብ ኢና ድሓን ጽንሑ مستيات بيتنا نحكينا مثل إرتران من صغراء استفعالية صحفات تنقص مثلتاتن كعدم محتتاتن حيزا بذكرات كبر أب النتر على الوقت تقرب مدبيا كفوت لساني من يزعج وني هاي سجدن علي عبطاقوت ملاخي أوخي قنا مسلي فتحي